ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንክትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ክልተ ኤርትራውያን ተቐዳደምቲ ብሽክሌታ ሎሚ ቀዳም ኣብ ሃገረ ቱርክ ዝተኻየደ ናይ ሓደ መዓልቲ ውድድር ግራንድ ፕሪክስ ኢጣልያ ኤበን የማነ ሓምሻይ ደረጃ ክሕዝ እንከሎ፣ ገዲም ተቐዳዳማይ ናትናኤል ብርሃነ ድማ 10ይ ብምውጻእ ደሚቕ ዓወት ኣመዝጊቦም። ኣብዚ ውድድር እዞም ተቐዳደምቲ 130 ኪሎ ሜትር ሸፊኖም ከም ዝነበሩ ተገሊጹ። ብኻሊእ ዜናና ድማ፣ ፌደሬሽን ቅድድም ብሽክሌታ ዓለም፣ UCI፣ እቲ ኣብዚ ዓመት ኣብ ሩዋንዳ ክካየድ ተሓሲቡ ዘሎ ውድድር ሮድ ቻምፒየንሺፕ ዓለም፣ ብሰንኪ ኣብቲ ዞባ ተፈጢሩ ዘሎ ወጥሪ ናብ ካልእ ሃገር ናይ ምቕያር ውጥን ከም ዘይብሉ ኣፍሊጡ። ኪጋሊ ነቲ ውድድር ንምክያድ ውሕስቲ ምዃና ዝገለጸ UCI፣ ነቲ ኣብ ምብራቕ ዲሞክራሲያዊ ሪፐብሊክ ኮንጎ ተወሊዑ ዘሎ ኢድ ሩዋንዳ ዘለዎ ግጭት ይከታተሎ ከም ዘሎ እውን ሓቢሩ ኣሎ። ብኻሊእ ዜናና ድማ፣ ፕሬዚደንት ኣሜሪካ ዶናልድ ትራምፕ ሎሚ 1 ለካቲት 2025 ኣብ ልዕሊ ሜክሲኮን ካናዳን 25 ሚእታዊት፣ ኣብ ልዕሊ ቻይና ድማ 10 ሚእታዊት ቀረጽ ክገብር ምዃኑ ዋይት ሃውስ ኣፍሊጡ። ኣሜሪካ ካብ ካናዳ ንዝኣቱ ዘይቲ ብልዒ 10 ሚእታዊት ቀረጽ ከም ትገብር ክገልጽ እንከሎ፣ እዚ ድሕሪ ክልተ ሰሙን ግብራዊ ከም ዝኸውን ዶናልድ ትራምፕ ኣፍሊጡ። ትራምፕ ንኣሜሪካ ብጽቡቕ ኣየአንገዳን ኣብ ልዕሊ ዝበሎ፣ ሕብረት ኣውሮጳ እውን ቀረጽ ከም ዝገብር እዩ ዝገልጽ። ፕሬስ ሴክሬታርያት ዋይት ሃውስ ኮሮሊን ሊቪት፣ እቲ ኣብ ልዕሊ ሜክሲኮን ካናዳን ዝግበር ቀረጽ ኣመልኪቱ ኣብ ዝሃቦ ርእይቶ ድማ፣ እቲ ስጉምቲ ምንጪ ህይወት ብ10 ሚልዮናት ዝቑጸሩ ኣሜሪካውያን ዝቐዘፈ ዘይሕጋዊ ፌንታኒል ብምዃኑን፣ ከምኡ እውን ካብ ሃገርና ክከፋፈል ብምግባር ዝተወሰደ እዩ ኢላ። ዶናልድ ትራምፕ ቀረጽ ታሪፍ እንተሰሊዑ፣ ካናዳ ሓያልን ቅልጡፍን መልሰ ግብሪ ክትህብ ምዃና ቀዳማይ ሚኒስተር ካናዳ ጀስቲን ትሩዶ ገሊጹ። ፕሬዚደንት ኣሜሪካ እቲ ካብ ካናዳ ናብ ሃገሩ ዝኣቱ ንብረት ካብ ቀዳም ኣትሒዙ ቀረጽ ክገብር ከም ዝኾነ ገሊጹ። ትሩዶ ከም ዝበሎ ድማ፣ ኣብ ከምዚ ዝኣመሰለ ነገር ክንኣቱ ድሌት የብልናን፣ ተግባራዊ እንተኾይኑ ግና ንሕና እውን ስጉምቲ ክንወስድ ኢና ክብል ገሊጹ። ቀረጽ ኣሕምልቲ ናይ ትራምፕ ፖሊሲ ኣብ መዳይ ቁጠባ ኣሜሪካ ንምዕባይ፣ ሻቕሎት ንምምሕዋስን ግብሪ ንምውሳኽን ዝሕግዝ መንገዲ ገይሩ ድማ ይሪኦ። ከምዚ ዝኣመሰሉ ስጉምትታት ኣብ ምጣነ ሃብቲ ካናዳ ቅጽበታዊ ጽልዋ ክህልዎ ከም ዝኽእል ክኢላታት ስነ ቁጠባ ይሕብሩ። ንኣሜሪካውያን እውን ዋጋታት ንህረት ክንህሮም ከም ዝኽእል ይገልጹ። ትሩዶ ኣብ ቴሌቪዥን ቀሪቡ ንጋዜጠኛታት ኣብ ዝሃቦ መደረ፣ ሸፋፊነ ክጸባበቕ ኣይክእልን እየ፣ ሃገርና ኣብ ዝስዕቡ መዓልታት ኮነ ሰሙናት ጽንኩር እዋናት ክገጥማ ይኽእል እዩ ክብል ገሊጹ። ብኻሊእ ዜናና ድማ፣ ሓማስ ላዕለዋይ ወታደራዊ ሓላፊኦም ከም ዝተቐተለ ኣረጋጊጾም። ሰራዊት እስራኤል ንመሓመድ ዳይፍ ኣብ ዝሓለፈ ሓምለ ከም ዝቐተልዎ እኳ እንተገለጹ፣ ሓማስ ግን ንሞት ሓላፊኦም ኣይኣመኑሉን ጸኒሖም። እስራኤል ንመሓመድ ዳይፋ ኣብ ደቡባዊ እስራኤል ዝተፈጸመ ሃንደበታዊ መጥቃዕቲ ምዃኑ እዩ ትኣምን። በቲ መጥቃዕቲ 1200 ሰባት ክቕተሉ እንከለዉ፣ 251 ሰባት ብጅሆ ከም ዝተተሓዙ ይዝከር። መሓመድ ዳይፋ ድሕሪ ያሕያ ሲንዋር እቲ ዝለዓለ ወታደራዊ መራሒ ሓማስ እዩ። ያሕያ ሲንዋር እውን ኣብቲ ዝሓለፈ ዓመት ብሰራዊት እስራኤል ከም ዝተቐተለ ይዝከር። ደያኑ ዓለም ለኻውያን ቤት ፍርዲ ገበነኛታት ኣብ ዝሓለፈ ዓመት ኣብ ዘውጽእዎ መግለጺ፣ መሓመድ ዳይፋ ከምኡ እውን ቀዳማይ ሚኒስተር እስራኤል ቤንጃሚን ኔታንያሁ፣ ሚኒስተር ምክልኻል እስራኤል ነበር ዮቭ ጋላንት ኣብ ዝተረኸብዎ ክቕየዱ ትእዛዝ ምሃቦም ይዝከር። ብኻሊእ ዜናና ድማ፣ በሃር ዕሉል ደጋፍን ሓጋዝን ብሽክሌታ ኤርትራ ኣቶ እዮብ ሕፈሮም ዓሪፉ። ኣስመራ ካብ ዘፍረየቶም ዕሉላት ደገፍትን ሓገዝቲ ቅድድም ብሽክሌታ ኣቶ እዮብ ሕፈሮም ብሃንደበታዊ ሓደጋ መኪና ሎሚ ዕለት ዓሪፉ። ንፈተውቱን ቤተሰቡን ጽንዓት ክህቦም ንምነ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።